ሰላም፣ ከመይ ትውዕሉ ክቡራት ሰማዕትና? ካብ ሃርመኒ ሚድያ ንሎሚ ሰሉስ 25 ጥቅምቲ ዝተዳለዉ ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ኣባላት ምንቅስቓስ ክሊማ ኣብ ጽርግያ ኮፍ ብምባል ብዘካየድዎ ሰልፊ ተኾኒኖም። ኣብ ሓበራዊ ድልውነት ቅልውላው ኖርዲክ ብርክት ዝበለ ጉድለታት ምህላው ተገሊጹ። ኣገልግሎት ኢሚግሬሽን ፊንላንድ ሓድሽ ናይ መቐበሊ ማእከላት ክኸፍት እዩ። ቀንዲ ነጥብታት ዜና ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ እንሆ። 12 ኣባላት ምንቅስቓስ ክሊማ ሕግታት ፖሊስ ሸለል ብምባሎም ተኾኒኖም። እዞም ኣባላት ምንቅስቓስ ኣብዚ ሳመር ካብ ስቶክሆልም ብሸነኽ ሰሜን ኣብ ዝርከብ ጽርግያ ተሽከርከርቲ E4 ኮፍ ብምባል ናይ ተቃውሞ ሰልፊ ምክያዶም ዝፍለጥ እዩ። ዕላማ ናይዚ ሰልፊ ብዛዕባ ህልው ቅልውላው ክሊማ ኣቓልቦ ንምስሓብ ምዃኑ ብምጥቃስ፣ ምንም ኣበሳ ከም ዘይፈጸሙ እዞም ኣባላት ምንቅስቓስ ገሊጾም ኣለዉ። እቲ ሰልፊ ኣብ ግዜኡ ብዙሕ ኣቓልቦ እኳ እንተሰሓበ፣ ናብ ካሮሊንስካ ዩኒቨርሲቲ ሆስፒታል እተቐንዕ ዝነበረት ኣምቡላንስ ክትደናጎ ብምግባሩ ቁጥዐ ለዓዒሉ ምንባሩ ሬድዮ ሽወደን ጸብጺባ ኣላ። ኣብ ሓበራዊ ድልውነት ቅልውላው ኖርዲክ ብርክት ዝበለ ጉድለታት ከም ዘለለየ ትካል ጉዳያት ወጻኢ ፊንላንድ ኣብ ዘውጽኦ ጸብጻብ ገሊጹ። እቲ ጸብጻብ ኣብ ድሕነት ኣገደስቲ ትሕተ ቅርጺ ዘሎ ምድላው እኹል ዘይምዃኑ ኣመልኪቱ ኣሎ። እዚ ኣብ ሃገራት ኖርዲክ ወሳኒ ትሕተ ቅርጺ ንዝውንና ኩባንያታት ዝምልከት እዩ። ኣብ ዝመጽእ ሕዳር ዝሳለጥ ኣኼባ ቆንስል ሃገራት ኖርዲክ ነዚ ቅልውላው ምድላው ኣመልኪቱ ክዝቲ እዩ ተባሂሉ ኣሎ። ፍጡን ክትባት ሰዓል ንሕሙማት ድኻም ልቢ ከድሕን ከም ዝኽእል፣ እንተኾነ ግና እዚ ስሩዕ ናይ ክትባት መስርሕ ካብ ዞባ ናብ ዞባ ከም ዝፈላለ ተሓቢሩ። ንኣብነት ኣብ ስቶክሆልምን ኦረብረን ተሓከምቲ ኣብ ሆስፒታል እናሃለዉ ክኽተቡ እንከለዉ፣ ኣብ ኡፕሳላ ግና ናብ ማእከል ክንክን ጥዕና ክበጽሑ ይንገሮም ኣሎ ተባሂሉ። ኣብ ዩኒቨርሲቲ ሆስፒታል ኤረብሮ ዝሰርሕ ፕሮፌሰር ኦሌ ፍሮበርት ኣብ ድኻም ልብን ዓባይ ሰዓልን መጽናዕቲ ድሕሪ ምክያድ፣ ሕሙማት ድኻም ልቢ ኣብ ሆስፒታል እናሃለዉ እዚ ክትባት ክወሃቦም እንተተገይሩ፣ ኣብ ዝቕጽል ዓመት በዚ ሕማም ዝስዕብ ሓደጋ ሞት ብ40 ሚእታዊት ክጎድል ከም ዝኽእል ገሊጹ ኣሎ። ብመሰረት ጸብጻብ ሬድዮ ሽወደን። ዝሓለፈ ቀዳም 2.5 ሜትሮ ዝንውሓቱ ተመን ኮብራ ካብ መካነ እንስሳ ስካንሰን ከም ዘምለጠን ክሳብ ሕጂ ክርከብ ከም ዘይተኻእለን ተገሊጹ። እዚ ተመን ሰባት ከጥቅዑ ዝብል ስግኣታት የለን፣ ብመሰረት ሓላዊ እንስሳታት ቦሲ ጆንሰን። እቲ ኮብራ ክሳብ ዝርከብ እቲ መካነ ህይወታውያን ንግዚኡ ተዓጽዩ ክጸንሕ እዩ። ምስ ሃርመኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ፣ ኣገልግሎት ኢሚግሬሽን ፊንላንድ ሓድሽ ናይ መቐበሊ ማእከላት ክኸፍት ምዃኑ ገሊጹ። ካብ ዩክሬን ዝስደዱ ሰባት ቁጽሮም እናወሰኸ ብምምጽኡን ነዚኦም መዕቆቢ ንምቕራብን እዩ እዚ ውሳነ ተበጺሑ ዘሎ። ገለ ካብዞም ዝትከሉ ማእከላት ጨንፈራት ናይቶም ኣቐዲሞም ዝጸንሑ ማእከላት ክኾኑ እዮም ተባሂሉ ኣሎ። ኣብዚ ሕጂ እዋን ፊንላንድ ብጠቕላላ 86 ናይ መቐበሊ ማእከላት ከምኡውን ሸሞንተ ናይ ትሕቲ ዕድመ መቐበሊ ኣሃዱታት ከም ዘለዋ ይፍለጥ። ዛጊት 42,000 ዝኾኑ ሰባት ኣብዚ ስርዓተ ምዝገባ ኣጋይሽ ተመዝጊቦም ኣለዉ። ካብዚኣቶም ኣስታት 50 ሚእታዊት ኣብ ናይ ብሕቲ መዕቆቢ፣ 10 ሚእታዊት ከኣ ኣብ ምምሕዳራት ከተማ ተዓቒቦም ምህላዎም፣ ዝበዝሑ ካብዚኣቶም ከኣ ብምኽንያት ወራር ሩስያ ካብ ዩክሬን ዝተሰደዱ ምዃኖም ሄልሲንኪ ታይምስ ጸብጺባ ኣላ። እምበኣር ክቡራት ሰማዕትና፣ ንሎሚ ሰሉስ 25 ጥቅምቲ ብሃርመኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ እዞም ክሳብ ሕጂ ክትከታተልዎም ዝጸናሕኩም እዮም። ምሳና ብምጽናሕኩም ኣዚና ነመስግን። ሰላም።